እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ድምጺ ሰልፊ ናህዳ ኤርትራ ድምጺ ውጹዓት ኤርትራውያን እዩ። ሰላምታና ተቐበሉ። ኣብ ርሑቕን ቀረባን ብምዃን ፈነወ ድምጺ ናህዳ ንምክትታል ተዳሊኹም ዘለኹም ዝኸበርኩም ሰማዕትና ከመይ ትቕንዩ? ንሎሚ ሰሉስ 28 ነሓሰ ዘለዉና ትሕዝቶታት ከላልየኩም። ፈለማ ከምቲ ልሙድ ዜና ክንበብ እዩ። ብድሕሪ እዚ ሓደ ጽሑፍ ኣለና። ጣዕመ ዜማ እውን ኣካል ትሕዝቶና እዩ። ክሳብ ፍጻመ መደብና ምሳና ክትጸንሑ ብኽብሪ ይዕድም። ሰናይ ምክትታል። ዳግማይ ሰላምታና ይብጻሕኩም ክቡራት ሰማዕትና። ካብ ድምጺ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። ኣስታት 40 ነበርቲ ዛላምበሳ ን20 ዓመታት ተዓጽዩ ዝጸንሐ ዶብ ብምስጋር ናብ ስራሕ በጺሖም ኣለዉ። መራሕቲ ሃይማኖት፣ ዓበይቲ ዓዲ፣ ወለድን መናእሰያትን ዝርከብዎም ኣስታት 40 ነበርቲ ምብራቓዊ ትግራይ፣ ዛላምበሳን ከባቢኣን ነቲ ን20 ዓመታት ተዓጽዩ ዝጸንሐ ሓጹር ዶብ ብምስጋር ሰርሓ ናብ ዝተባህለ ኣብ ኤርትራ ናብ እትርከብ ንእሽቶ ዓዲ ከም ዝበጽሑ ማዕከን ዜና ኢትዮጵያ ሓቢረን ኣለዋ። እቶም ካብ ከባቢ ጉለመኸዳ ዝተዋጽኡ ወከልቲ ዞባ ምብራቕ ትግራይ ብ27 ነሓሰ ናብ ሰርሓ ብእግሮም ተጓዒዞም ኣብ ዝኣተውሉ ሰራዊትን ነበርቲ ዓድን ድሙቕ ኣቀባብላ ገይሮምሎም ኣለዉ። ኣብ ዝሓለፈ ሰሙን እውን ዓሰርተታት ነበርቲ ከባቢ ራማም ዶብ ብምስጋር ኣብ ክሳድ ዕቃ ምስ ዝነበሩ ኤርትራውያን ተመሳሳሊ ርክብ ከም ዘካየዱ ይፍለጥ። እዞም ናብ ከባቢ ራማን ዛላምበሳን ወከልቲ ተዓጽዩ ዝጸንሐ ዶብ ብምቁራጽ ብሕጋዊ መንገዲ ናብ ኤርትራ ዝበጽሑ ናይ ፈለማ ኢትዮጵያውያን ኮይኖም ኣለዉ። ኣብ ኢትዮጵያ ፕረዚደንት ክልል ሶማል ነበር ተኣሲሩ ከም ዘሎ ተሓቢሩ። ፕረዚደንት ክልል ሶማል ዝነበረ ኣቶ ዓብዲ ኣሕመድ ዑመር ተኣሲሩ። ዝሓለፈ ቅንያት ካብ ስልጣኑ ዝተኣልየ ብዓብዲ ዒለ ዝፍለጥ ፕረዚደንት ክልል ሶማል ካብ ኣዲስ ኣበባ ኣብ ዝርከብ መንበሪ ገዝኡ ብ27 ነሓሰ ብሓይልታት ጸጥታ ተወሲዱ ኣሎ። ንሱ ኣብ ጅግጅጋን ካልእ ከባቢታትን ክልል ሶማል ብዝተወልዐ ግጭት ተሓታቲ እዩ ተባሂሉ እዩ ኣብ ቤት ማእሰርቲ ኣትዩ ዘሎ። እቲ ናይ ምእሳር ዘመተ ናብ ካልኦት ሓለፍቲ ናይ ክልል እውን ክልሕም ከም ዝኽእል ዝተፈላለዩ ወገናት ካብታ ሃገር ይጠቕሱ። ዓብዲ ዒለ ቅድሚ ምእሳሩ ቀዳማይ ሚኒስተር ኣብይ ኣሕመድ ምስ መራሕቲ ሃይማኖት፣ ዓበይቲ ዓድን ወከልቲ ህዝብን ክልል ሶማል ዘተ ከም ዘካየዱ ይፍለጥ። መንግስቲ ኢትዮጵያ ምስ ናዕብን ዕግርግርን ብዝተሓሓዘ ኣማኢት ሰባት ኣሲሩ ከም ዘሎ ይፍለጥ። ብነዳዲ ሃብታም ዝኾነት ቬንዙዌላ ዜጋታታ ብብዝሒ ናብ ስደት ይውሕዙ ከም ዘለዉ ተሓቢሩ። ብነዳዲ ሃብታም ዝኾነት ቬንዙዌላ ኣብዚ እዋን እዚ ኣጋጢሙ ኣብ ዘሎ ዘይርጉእ ፖለቲካዊ ኩነታት ዜጋታታ ብብዝሒ ናብ ጎረባብቲ ሃገራት ይስደዱ ኣለዉ። ብፍላይ ናብ ኮሎምቢያ፣ ፔሩን ኢኳዶርን ኣማኢት ኣሽሓት ዜጋታት ቬንዙዌላ ብዘይሕጋዊ መንገዲ ዶባት እናሰገሩ ዕቑባ ኣብ ምሕታት ይርከቡ ኣለዉ። ሕቡራት ሃገራት ነዚ ኣብ ቬንዙዌላ ተኸሲቱ ዘሎ ቅልውላው ዋሕዚ ናብ ስደት ምስ ናይ ማእከላይ ምብራቕ ዝመሳሰል እዩ ክብሉ ገሊጾሞ። ድሕሪ ሞት ፕረዚደንት ነበር ኡጎ ቻቬዝ ኣብታ ሃገር በብእዋኑ ክረአ ዝጸንሐ ፖለቲካዊ ቅልውላዋት ንቁጠባ እታ ሃገር ከዳኽሞ ምጽንሑ ተንተንቲ ፖለቲካ የረድኡ። ካብ 2014 ንደሓር ጥራይ ኣስታት 2 ሚልዮን ዜጋታት ቬንዙዌላ ናብ ስደት ኣምሪሖም ከም ዘለዉ ተገሊጹ ኣሎ። ብደረጃ ዓለም ብሰደድ ነዳዲ ኣብ ሻዱሻይ ደረጃ እትስራዕ ዝነበረት ቬንዙዌላ ብሰንኪ እዚ ኣጋጢምዋ ዘሎ ፖለቲካዊ ቁጠባውን ቅልውላዋት ዜጋታታ ኣብ ሕሱም ድኽነት ወዲቖም ከም ዘለዉ ጸብጻባት ካብታ ሃገር የመልክቱ። ኣብ 2013 ብሃንደበታዊ ሞት ንዝተፈለየ መራሒኣ ኡጎ ቻቬዝ ተኪኡ ኣብ ስልጣን ዘሎ ፕረዚደንት ኒኮላስ ማዱሮ ዝመርሖ ዴሳውነት ዝኽተል መንግስቲ ነታ ሃገር ካብ ውድቀት ንምድሓና ፖለቲካዊ ቁጠባውን ለውጥታት ከተኣታቱ ጻውዒት ይቐርበሉ ኣሎ። ኤርትራ ሳልሳይ ናይ ዕደና ፕሮጀክት ፍርያቱ ንዕዳጋ ንምቕራብ ይዳሎ ኣሎ። ኣብ ኤርትራ ዕደና ካብ ዘካየዱ ዘለዉ ኩባንያታት ቻይና ሓደ ዝኾነ ሲሽዋን ኣብ ዝመጽእ ዓመት ፍርያቱ ንዕዳጋ ንምቕራብ ይዳሎ ከም ዘሎ ማይኒንግ ዊክሊ ሓቢሩ ኣሎ። እቲ ኣብ ከባቢ ኣስመራ ናይ ዕደና ፕሮጀክት ዘካየድ ዘሎ ኩባንያ ዳህሳስን ኳዕትን ዘካየድ ዘሎ ማዕድናት ናሕስ፣ ዚንጎ፣ ወርቅን ብሩርን እዩ። እዚ ናይ ቻይና ኩባንያ ኣብ 2019 ንፍርያት እንተበቒዑ ድሕሪ ነፍሰን ሻንጋይ ስፎክን ሳልሳይ ክኸውን እዩ። ኣብ ኤርትራ ዕደና ካብ ዘካየዱ ዘለዉ ኣስታት 16 ናይ ወጻኢ ኩባንያታት ኣብ ቢሻ ዕደና ወርቂ፣ ናሕስን ዚንጎን፣ ዕደና ዘካየድ ዘሎ ናይ ካናዳ ኩባንያ ኔፍሰን፣ ከምኡ ድማ ኣብ ዛራ ዕደና ወርቂ ዘካየድ ዘሎ ናይ ቻይና ኩባንያ ሻንጋይ ስፎክ ናይ ፍርያት ዝበቕዑ እዮም። ኣብ ከባቢ ኣስመራ፣ ዓዲ ንፋስ፣ እምባደርሆ፣ ጉባን ዱባሩባን ዕደና ዘካይድ ዘሎ ናይ ቻይና ስችዋን፣ ኣብ ደንካልያ ዕደና ፖታሽ ዘካይድ ዘሎ ናይ ኣውስትራልያ ኩባንያ ዳናካሊን ከኣ ኣብ ዝመጽእ ዓመት ነዘን ክልተ ንፍርያት ዝበቕዓ ኩባንያታት ክጽንበርወን ትጽቢት ኣሎ። ቀዳማይ ፍርያቱ ንዕዳጋ ዘቕርብ ኩባንያ ነፍሰን ካብ 2011 ኣትሒዙ ንኤርትራ ናይ ልዕሊ 700 ሚልዮን ዶላር መኽሰብ ከም ዘምጽአ እዩ ዝንገር ዘሎ። እዚ ኩባንያ ንኣባላት ሃገራዊ ኣገልግሎት ኣብ ናጻ ናይ ጉልበት ምዝመዛ ብምውፋሩ ኣብ ካናዳ ፍርዲ ተመስሪትሉ ኣብ መስርሕ ይርከብ ኣሎ። ኣብ ኩለንተን ናይ ወጻኢ ዕደና ኩባንያታት 40 ሚእታዊት ብርኪ ዘለዎ መንግስቲ ኤርትራ ኣብ ኣታዊታቱ ይኹን ወጻኢታቱ ግሉጽነት፣ ተሓታትነትን ብዘይብሉ መንገዲ የሰላስሎ ከም ዘሎ ይውቀስ። ሚኒስትሪ ጉዳያት ወጻኢን ላዕለዋይ ሓላፊ ስለያን ግብጺ ናብ ኢትዮጵያ የምርሑ ከም ዘለዉ ተገሊጹ። ሚኒስትሪ ጉዳያት ወጻኢ ሳምሕ ሽኩረን ላዕለዋይ ሓላፊ ስለያ ዓባስ ከማልን ዝመርሕዎ ልኡኽ መንግስቲ ግብጺ ብዛዕባ እቲ ኢትዮጵያ እትሃንጾ ዘላ ዲጋ ንምዝርራብ ሶኒ 27 ነሓሰ ናብ ኣዲስ ኣበባ ክኣቱ ምዃኑ ማዕከን ዜና ግብጺ ገሊጸን ኣለዋ። እቲ ልኡኽ ካብ ፕሬዝደንት ግብጺ ዓብዱልፈታሕ ኣልሲሲ ናብ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝተላእከ ደብዳበ ከብጽሕ ምዃኑ ሚኒስትሪ ጉዳያት ወጻኢ ግብጺ ኣብ ዘውጽኦ መግለጺ ኣፍሊጡ ኣሎ። ብሰንኪ እቲ ኣብ ኢትዮጵያ ዘሎ ኩነታት ከምቲ ዝድለ ክስጉም ዘይከኣለ ዝግለጽ ዘሎ ምህናጽ ዲጋ ሚሊኒየም፣ ሓድሽ መንግስቲ እታ ሃገር ብኸመይ ከም ዝሕዞን ቀጻልነቱ ኣብቲ ዝጸንሐ ስምምዓት ናይልን ብዝምልከት ክዘራረብ እዩ። ኣብ ኢትዮጵያ ብዘሎ ዘይርጉእ ኩነታት፣ ብፍላይ ድማ ድሕሪ ቅትለት ዋና መሃንዲስን ኣካያዲ ስራሕን ናይቲ ፕሮጀክት ኢንጂነር ስመኘው በቀለ፣ ምህናጽ ዲጋ ሚሊኒየም ተሰናኺሉ ከም ዘሎ እዩ ዝግለጽ ዘሎ። ምድንጓያት ገጢምዎ ዘሎ 6000 ሜጋዋት ሓይሊ ኤሌክትሪክሲቲ ከመንጩ ተባሂሉ ብናይ ኣስታት 4 ቢልዮን ዶላር ምህናጽ ዝጀመረ ዲጋ ሚሊኒየም ጌጋታት ከም ዘለዎ እዩ ሓድሽ መንግስቲ ኢትዮጵያ ዝጠቅስ ዘሎ። ቀዳማይ ሚኒስተር ኣብይ ኣሕመድ ኣብ ስልጣን ድሕሪ ምምጽኡ፣ ኣብ ወርሒ ሰነ ኣብ ዘካየዶ ናይ ግብጺ ዑደቱ፣ ምስ ፕሬዝደንት ዓብዱልፈታሕ ኣልሲሲ ብምርኻብ፣ ኢትዮጵያ ንረብሓታት ግብጺ ከም ዘይትጎድእ ምግላጹ ኣይርሳዕን። ሚኒስተር ልምዓት ጀርመን ገርድ ሚለር፣ መንግስቲ ኤርትራ ንሃገራዊ ኣገልግሎት ናይ ግዜ ገደብ ክገብረሉ ከም ዝግባእ ገሊጹ። ኣብ ኤርትራ ዑደት ዘካይድ ዘሎ ሚኒስተር ልምዓት ጀርመን ገርድ ሚለር፣ ኣብ ሃገሩ ዕቑባ ናይ ዝሓቱ ኤርትራውያን ቁጽሪ ክጎድል ትጽቢት ከም ዘለዎ ገሊጹ። እቲ ሚኒስተር ድሕሪ ናይ ኤርትራ ዑደቱ ኣብ ዝሃቦ መግለጺ፣ ኣብ መንጎ ኤርትራን ኢትዮጵያን ሰላም ምስፋኑ ብወግዒ ስለ ዝተኣወጀ፣ መንግስቲ ኤርትራ ነቲ ቀንዲ ጠንቂ ስደት መናእሰያት ኮይኑ ዘሎ መወዳእታ ዘይብሉ ሃገራዊ ኣገልግሎት ናይ ግዜ ገደብ ክገብረሉ ከም ዝግባእ ገሊጹ። ሚለር ብተወሳኺ፣ ኣብ ጀርመን ኣብዚ ዓመት እዚ ጥራይ ዕቑባ ናይ ዝሓተቱ ኤርትራውያን ቁጽሪ ከባቢ 15,000 ከም ዝበጽሕ ድሕሪ ምግላጽ፣ መንግስቲ ኤርትራ ስርዓቱ ኣመሓይሹ ዲሞክራሲያዊ ምሕደራ ብምትእትታው ዋሕዚ ስደት ከገትእ ከም ዝግባእ ኣዘኻኺሩ። ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ብወገኑ፣ ምስ ሚኒስተር ሚለር ብጉዳይ ስደተኛታት ከም ተዘራረበ እኳ እንተኣመነ፣ ኤርትራውያን ስደተኛታት ኣብ ዝደለይዎ እዋን ናብ ሃገሮም ክምለሱ ከም ዝኽእሉ ካብ ምጥቃስ ሓሊፉ ካልእ ዝርዝራዊ ሓበሬታ ኣይሃበን። ኣቶ ዑስማን ሳልሕ ንዑደት ሚኒስተር ሚለር ኣመልኪቱ ኣብ ዝሃቦ ሓበሬታ፣ ምስ መንግስቲ ጀርመን ዝተፈረመ ዝኾነ ናይ ሓገዝ ስምምዕ ከም ዘየለ ክገልጽ እንከሎ፣ ብመንገዲ ኢትዮጵያ ዝልገስ ሓገዝ ግና ብፍላይ ኣብ ምምዕባል ትሕተ ቅርጽን ምሕዳስ ኣገልግሎት ወደባትን ናይ ሓባር ረብሓ ከም ዘሎ ጠቒሱ። ኤርትራ ምስ ብዝሒ ህዝባ ክነጻጸር እንከሎ፣ ካብተን ብብዝሒ ስደተኛታት ዘፍርያ ሃገራት ዓለምና ምዃና ኣብ ዝግለጸሉ ዘሎ እዋን፣ ጠንቂ ስደት ኤርትራውያን ከምቲ ብማዕከን ዜና ዓለም ዝግለጽ ምሕደራ መንግስቲ ኤርትራ ዘይኮነስ፣ ሃገራት ኤውሮጳ ኮነ ኢለን ንኤርትራውያን ፖለቲካ ዕቑባ ክንህበኩም እናበላ የስድዕኦም ኣለዋ ክብል እዩ ምላሽ ሂብሉ። ኣብ ጀርመን ቁጽሪ ሓተቲ ዕቑባ ኤርትራውያን ናብ 75,000 ደይቡ ከም ዘሎ ሚኒስትሪ ልምዓት ጀርመን ይገልጽ። ኣብ ዚምባብዌ ኤመርሰን ምናንጋዋ ፕሬዝደንት ኮይኑ ቃለ መሓላ ፈጺሙ። ብ30 ሓምለ ዝተኻየደ ምርጫ ዚምባብዌ ውጽኢቱ ኣካታዒ ኮይኑ ድሕሪ ምጽናሕ፣ ኤመርሰን ምናንጋዋ ምዕዋቱ ኮሚሽን ምርጫ እታ ሃገር ብዝሃቦ መረጋገጺ፣ ብሰንበት 26 ነሓሰ ፕሬዝደንት ኮይኑ ቃለ መሓላ ፈጺሙ። ኤመርሰን ምናንጋዋ ሰራዊት እታ ሃገር ንሮበርት ሙጋቤ ብውሕሉል ወተሃደራዊ ዕልዋ ካብ ስልጣን ድሕሪ ምእላዩ፣ ከም ተካኢ ፕሬዝደንት ኮይኑ ከገልግል ዝጸንሐ እዩ። ንሓያሎ ዓመታት ምክትል ፕሬዝደንት ሮበርት ሙጋበ ኮይኑ ዘገልገለ ምናንጋዋ ምስቲ ፕሬዝደንት ነበር ድሕሪ ዝተፈጥረ ምስሕሓብ ንሒደት ኣዋርሕ ናብ ደቡብ ኣፍሪቃ ተሰዲዱ ምንባሩ ይፍለጥ። እንተኾነ ሰራዊት እታ ሃገር ነቲ ን38 ዓመታት ንዚምባብዌ ዝመርሐ ወዲ 94 ዓመት ሮበርት ሙጋበ ብዘይ ደም ምፍሳስ ብውሕሉል መንገዲ ካብ ስልጣኑ ድሕሪ ምእላዩ ብመሰረት ቅዋም እታ ሃገር ነቲ ኣብ ስደት ዝነበረ ምክትል ስልጣኑ ኣሰጋጊሩሉ። ዚምባብዌ ድሕሪ ሮበርት ሙጋበ ኣብ ዘካየደቶ ፈላማዊ ምርጫ ኸኣ ኤመርሰን ምናንጋግዋ ከም ዝተዓወተ ተገሊጹ ኣሎ። ተቃወምቲ ሰልፍታት ንውጽኢት እቲ ምርጫ ስለ ዘይተቐበልዎም ኣሰሓሓቢ ኮይኑ እኳ እንተጸንሐ፣ ኮሚሽን ምርጫ ብዝሃቦ ውሳኔ ግና እቲ ኣባል ዓብላሊ ሰልፊ ዝኾነ ዛኑ PF ዝኾነ ምናንጋግዋ ከም ዝተዓወተ ኣረጋጊጹ። እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ሰሙናዊ ንጥፈታት እዚ ዝመስል ነይሩ። ምስ ዝተረፉ መደባትና ሓቢርኩም ጽንሑ። ልዋም ምሸት። ኤሪትራ፣ ሓድነትካ ናትርር ሓደራ ውጽኢት ማሕበራዊ ኣገልግሎት ኣብ ባይታን ኣብ ህዝብን እምበር ኣብ ንፋስ ኣይንበብን። ዝሓይሽ ባህብዮም እየ፣ ኩሎም ደቅኺ እዮም እየ፣ ሕደግ ሓብሕብዮም እየ፣ ሓብሕብዮም እየ፣ ቁሊሕ በልዮም እየ። ኣብ ፖለቲካዊ ኩነታት ምዕባለን ውድቀትን ሓንቲ ሃገር ንምምዛን፣ ንኸመይነት እታ ሃገር ትኽተሎ ልዕልን ቅርጽን ብተግባር ትወፍረሉ ትሕተ ቅርጽን እንታይ ይመስል ብዝብል ምንባብ ኣገዳሲ እዩ። ልዕሊ ቅርጻ ብዓይኒ ዝረኣዩ ብኢድ ዘይድህሰሱ ከም ፖለቲካ፣ ሕጊ፣ ባህሊ፣ ናይ ዜጋታት ንቕሓት፣ ስነ ልቦናዊ ብስለትን ርግኣትን ወዘተ ዝብሉ ወሰንቲ ዓውድታት የጠቓልል። ትሕተ ቅርጻ ድማ ከም ደረጃኦም ዝሓለዉ ጽርግያታት፣ መንገዲ ባቡራት፣ መዕርፎ ነፈርቲ፣ ኣብያተ ዕዮታት፣ መዘናግዒ ቦታታት፣ ዲጋታት፣ ዘመናዊ ሕርሻታት፣ ከም ትካላት ትምህርቲ፣ ጥዕና፣ ጽሬቱ ዝሓለወ ቀረብ ማይ፣ መብራህቲ፣ ስልክን ካልኦትን መራኸቢታትን ይሓቁፍ። ትሕተ ቅርጻ ብሕጋጋት ልዕለ ቅርጻ ይምራሕን ይግራሕን። ልዕለ ቅርጻ ባህርያት ሓደ መንግስቲ እንታይ ይመስል ዝምዘነሉ ወሳኒ ረቋሒ እዩ። ልዕለ ቅርጻ ንሰላምን ዝርገትን፣ ንድኽነትን ልምዓትን፣ ንምዕባለን ውድቀትን ህዝቢ ወሳኒ ግደ ይጻወት። ስለዚ ኸኣ ኣብ ሓንቲ ሃገር ኣንፈት ምዕባለ ኣሎ ዶ የለን ንምፍላጥ፣ ኣብ መሬት እንታይ ተሃኒጹ ኣይተሃንጸን ቅድሚ ምርኣይ፣ እቲ መንግስቲ ዝኽተሎ ልዕሊ ቅርጻ እንታይ ይመስል ብግቡእ ምንባብ የድሊ። ምኽንያቱ ረብሓን መሰል ህዝቢ ዝምእከለሉ ፖለቲካዊ መስርሕን ልዕልና ግዝኣተ ሕግን ኣብ ዘይብሉ ትሕተ ቅርጻዊ መደባት ልምዓት ንምክያድ ስለ ዘይከኣል። ካብዚ ስነ ፍልጠታዊ ሓቂ እዚ ተበጊስና፣ ስርዓት ህግደፍ ኣብ ውሽጢ ዝሓለፈ ርብዒ ዘበን ኣብ ትሕተ ቅርጻ እዛ ሃገር እንታይ ሰሪሑ ኣይሰርሐን ቅድሚ ምድህሳስና፣ ንሰላምን ልምዓትን ዘገልግል ፖለቲካዊ ተፈጥሮን ካብ ዝምንጩ ስትራተጂን ስልትን ኣለዎ ዶ የብሉን? ኣብ ኣድላይነት ልዕልና ግዝኣተ ሕጊ ዘለዎ ርድኢትከ ዝብሉ ነገራት ምርኣይን ምምላስን ኣገዳሲ እዩ። ብዝተፈላለዩ ወገናት ተደጋጊሙ ክግለጽ ከም ዝጸንሐ፣ ሃገራዊ ፖለቲካዊ ስልጣን ተቖጻጺሩ ዝርከብ ስማዊ ስርዓት ህግደፍ ካብ እንክፍጠር ጀሚሩ ፈታውን ጸላእን ዝፈልጦ ብሩህ ወይ ወግዓዊ ፖለቲካዊ ስነ ሓሳብ ኣይነበሮን። ዲሞክራሲያዊ ባህርን ኣሰራርሓን ኣይጸንሖን። መሰረታዊ ሰብኣዊ መሰላት ኣየኽብርን። ኣብ ልዕልና ሕግን ሕጋውነትን ኣይኣምንን። ብስነ መጎት ሓይሊ ደኣ እምበር ብሓይሊ ሓሳብ ኣይረዳዳእን። ግዝያዊ ጥቕምታት መምዝረኽበሉ ከም ሕብሪ ነፋሒቶ ዝለዋወጥ ደኣ እምበር ዝተጸንዐ ካብ ናብ ዘብጽሕ ስትራተጂን ስልትን ኣይነበሮን። ሕጂ እውን የብሉን። ኣብ ግዜ ናጽነታዊ ቃልሲ ንሃገራዊ ናጽነት ዝበዝሐ ግዜ ፖለቲካ ኣንቂሑ ኣዕጊቡ ዘይኮነ፣ ኣብ ደስ ዝበሎን ግዜን ኩነታትን ንዜጋታት ኣገሪሁን ኣገዲዱን ብምግፋፍ የሰልፍ ነይሩ። ነቲ ኣብ ባህልና ከም ንጉስ ወይ ንግስቲ ዝቑጸር ክቡር ናይ ሕጹነት ግዜ ብምጥሓስ፣ መርዓትን መርዓውን ካብ ንእዲ ሕጹነት ገፊፉ ይወስድ ነይሩ። ንዓቕሚ ኣዳም ዘይበጽሑ ጓሶት ንጉስነት ካብ ገዝኦም በረኻ ምስ ወፈሩ፣ ብኡ ንብኡ ገፊፉ ይወስድ። ካብ መንገዲ ሃዲሞም ናብ ጥሪቶም ክምለሱ ንዝፍትኑ ድማ ብተመልከተለይ ተኲሱ ይቐትል ነይሩ። እዚ ዘይዲሞክራስያዊ ባህርን ኣሰራርሓን ኣብቲ ሕብረተሰብ ፈጢርዎ ዝነበረ ኣሉታዊ ስምዒት ብመልክዕ ዜማ ወይ ደርፊ፣ "ዕቑባዝጊ ወሲድዋ ጓለይ፣ ውኻርያ በሊዓታ ጤለይ" ብምባል ይገልጽ ምንባሩ፣ ሃይማኖታዊ ሕግታት ዘየፍቅዶ ማዕጾ ሰቢሩ ብምእታው፣ ክሳብ ደመን ዘይነቐጻ ሓራሳት ዝርከበአን ደቂ ኣንስትዮ የሰልፍ ከም ዝነበረ፣ ኣብ ጋሽ ባርካ ከባቢ ጀርበት ኣብ ዝነበረ መደበር ታዕሊም ህጻውንቲ ገዲፈን ተገፊፈን ኣብ ወተሃደራዊ ታዕሊም ዝኣተዋ ወላዳት ወይ ኣጥበውቲ ኣጥባተን ብጸባ ተወጢሩ ይሽገራን ይቕንዘዋን ምንባረን፣ ሓለፍተን ድማ ኣብ ክንዲ ናብ ደቀን ዝወስድወን ናብ መሬት ክሓልብኦ ይእዝዝወን ምንባሮም፣ ነዚ ኢሰብኣዊ ተግባር ብቐረባ ዝከታተል ዝነበረ ናይቲ ከባቢ ነባሪ ህዝቢ ድማ ነታ ክፉእን ዘይንቡርን ዝረኣየላ ቦታ ምሕላብ ሓራሳት ኢሉ ከም ዝሰመያን ብኸምኡ ድማ ከም ዝጽውዓን ህዝባዊ ግንባር ወይ ህግደፍ ኣብ ልዕሊ ደቂ ኣንስትዮን ህጻናትን እንታይ እናገበረ ከም ዝመጸ ጭቡጥ መረዳእታ እዩ። ብኻልእ ሸነኽ ከኣ ኣብ ልዕሊተን ንኽቡር ዕላማ በረኻ ወጺአን ኣብ መሳርዕ ውድቡ ተሰሊፈን ዝጋደላ ዝነበራ ክቡራት ኣሓትና ብሓውሲ ወግዒ ዝፍጽሞ ዝነበረ ጾታዊ ዓመጽ ብሰንኪ እዚ ዝበጽሐን ኣካላውን ስነ ልቦናውን ማህሰይትን ምዝካር እውን ኣገዳሲ እዩ። ህዝባዊ ግንባር ወይ ህግደፍ ከምቲ እግርን ከበሮን በበይኑ ዝበሃል ዝዛረቦን ዝገብሮን በበይኑ እዩ። ንኣብነት፣ ካብ እዋን ገድሊ ኣትሒዙ ኣብ ማሕበራዊ ኣገልግሎታት ብፍላይ ከኣ ኣብ ትምህርትን ጥዕናን ውጽኢታዊ ስራሓት ከም ዘሰላሰለ እዩ ዝግለጽ። እቲ ሓቂ ግን በንጻሩ እዩ። ኣብ እዋን ገድሊ ኣብቲ ቀንዲ ከም መዋፈሪኡ ዝጥቀመሉ ዝነበረ ከባቢታት ንዝነብር ህዝቢ ከከም ኩነታቱ ዝህቦ ዝነበረ ውሱን ሕክምናዊ ኣገልግሎት ገዲፍካ ብመደብ ሒዙ ዝሰርሓሉ ህዝባዊ ሕክምናን ህዝባዊ ኣብያተ ትምህርትን ኣይነበረን። ንኣብነት፣ ተጋድሎ ሓርነት ኤርትራ ሰፊሕ ናይ ህዝባዊ ሕክምናን ምጥፋእ ድንቁርናን መደባት ነይርዋ። ህዝባዊ ግንባር ወይ ህግደፍ ግን ብመደብ ዝሰርሓሉ ህዝባዊ ማሕበራዊ ኣገልግሎታት ኣይነበሮን። ኣብ ውሽጢ እዚ ናይ መንግስትነት ዕድሚኡ ኣብ ትካላት ጥዕናን ትምህርትን ዝኽተሎ ፖሊሲ፣ ዝሰርሖ ተግባራትን ከም ውጽኢቱ ኣብ ህዝቢ ዝፈጥሮ ዕግበት እውን ከምኡ ምስቲ ገይረዮ ኢሉ ዝነብሓሉ ዝሰማማዕ ኣይኮነን። ዝሓለፈ 25 ዓመታት ናይ እህህታን ቃንዛን ዓመታት እዩ ነይሩ። ኤርትራ ከም ሃገር፣ ብሄራትን ብሄረሰባት ኤርትራ ከከም ህዝብታት ሰላም ረኺቦም እፎይ ዝብልሉ ዓመታት ይትረፍ፣ ወርሓት እውን ኣይተቖጽረን። ሃገራዊ ሰላም ኣብ ዘይብሉ፣ ሰብኣውን ዲሞክራስያውን መሰላት ሙሉእ ንሙሉእ ኣብ ዝተጨፍለቐሉ፣ ኲናት ወረ ኲናትን ኣብ ኣእምሮ ዜጋታት ፍሉይ ቦታ ሒዙ፣ ብዛዕባ ትምህርቲ፣ ምርምር፣ ልምዓትን ዕብየትን ምሕሳብ ኣብ ዝደብዘዘሉ ሕቶ ብህይወት ምንባርን ዘይምንባርን ቅድሚት መጺኡ፣ ስድራ ቤታት ኣብ ዝበታተናሉ ዘለዋ ወቕቲ፣ ሓላይ ህዝቡ መንግስቲ ኤርትራ ንመንእሰያትን ትምህርትን ብዝህቦ ፍሉይ ጠመተን እዚ ዓውዲ ንምምዕባል ዝገብሮ ገዚፍ ወጻኢታትን ብኹልንትንኡ ሙሉእ ፍልጠት ዝደለበ ኣብ ነብሱ ዝተኣማመን ተረካቢ ሕድሪ ዝኾነ ትውልዲ ተፈጢሩ ኣሎ ዝብል ውጹእ ሓሶት ካብ ማዕከናት ዜና ስርዓት ህግደፍ ምስማዕ ልሙድ እዩ። እዚ ሓቂ ዶ ሓሶት ንምፍላጥ ከኣ ኣብ ባይታ ዘሎ ኩነታት ምንባብ የድሊ። እቲ ብመጽናዕቲ ብተሳትፎ ህዝቢ ዘይኮነስ፣ ብኣጉል ኣንነት ብመደብ ዝጀመረ ዕንደራዊ ወፍሪ ክሳብ ብደረጃ ስርዓተ ትምህርቲ ማለት ምምሃርን ምስትምሃርን ተሰሪሕሉስ፣ እንሆ ሎሚ ሃገር ከም ሃገር ሓላፍነት ዝስምዖ ተረካቢ ወለዶ ከይትስእን ኣብ ኣዝዩ ዘሰክፍ ኩነታት ወዲቓ ትርከብ። ሓንቲ ሃገር ኣብ ምምሃርን ምስትምሃርን ንእትኽተሎ ኣንፈት ብቐጥታ ወለዶ ምስ ምህናጽን ምቕታልን እዩ ዝተኣሳሰር። ካብ ህዝባዊ ሃገራዊ ቅዋም ዝምንጩ ንህዝቢ ዘሳተፈ ህዝባዊ ስርዓተ ትምህርቲ ንመምህርን ተመሃራይን ዘድልዩ መሰረታዊ ነገራት ብምቕራብ ምሉእ ፍልጠት ዘለዎ ወለዶ ይሃንጽ። ካብ ህዝባዊ ሃገራዊ ቅዋም ዘይምንጩ ህዝቢ ዘየሳተፈ ብትምክሕታዊ ፕሮፓጋንዳዊ ኣንነት ዝምራሕ ስርዓተ ትምህርቲ ድማ ንገዛእ ርእሱ ኣብ ሰንፈላል ዝወደቐ ራእይ ዘይብሉ ሓይሊ ሰብ የፍሪ። ዳይረክተር ጀነራል ክፍሊ ምርመራን ምልመላን ዓቕሚ ሰብ ስርዓት ህግደፍ ሜጀር ጴጥሮስ ሃይለማርያም ብ6 ጥቅምቲ 2016 ኣብ መስኮት ቴሌቪዥን ጉዳይ ኣብ ዘተ ዝብል መደብ ቀሪቡ። ኣብ ምምሃርን ምስትምሃርን ዝምዝገብ ዘሎ ዓወታት ዝምልከት ተሓቲቱ ዝሃቦ መልሲ፣ እቲ ስርዓት ኣብዚ ዓውዲ እዚ ብመደብ ዝወፈረሉን ዝዘርኦን ይሓፍስ ከም ዘሎ ጭቡጥ መረጋገጺ እዩ። ሜጀር ጴጥሮስ ኣብ ውሽጢ ዝሓለፈ 25 ዓመታት ውጽኢታውያን ዝኾኑ ተምሃሮ ንምፍራይ ከም ዘይተኻእለ፣ ብቕዓት ዘለዎም መማህራንን ከም ዘየለዉ፣ ብቕዓት ዘለዎም መማህራንን ውጽኢታውያን ተምሃሮን ክትረክብ ብዙሕ ነገር ክትገብር ከም ዘለካ፣ ካብኡ ሓደ ንመምህር ዘድልዮን ተምሃራይ ዝጠልቦን ነገራት እውን ስነ ኣእምራውን መሳለጥያ ምቕራብ ከም ዘድሊ ግልጽ ገይሩ። ግን ከኣ ውልዶ ሃገር ስለ ዝኾና፣ ድኻ ሃገር ስለ ዝኾና ብዝብል ነቲ ብመደብ እናተሰርሓሉ ዝመጸ ሓደ ወለዶ ሙሉእ ዝረመሰ ግጉይ ፖለቲካዊ ምሕደራ ምኽንያት ክገብረሉ ፈቲኑ። ሓቂ ግን እንተ ሃዲምካሉ እውን ደድሕሬኻ እዩ ዝስዕብ። ስለዚ ኸኣ ህግደፋውያን ነቲ ኣብ ባይታ ዘሎ ሓቂ ፕሮፓጋንዳ ክሽፍንዎ ኮቶ ኣይከኣሎምን። ስማዊ ስርዓት ህግደፍ ብዛዕባ ኣገልግሎት ጥዕና ኣብዚ ዓውዲ እዚ ዝኽተሎ ፖሊሲ ገይረሉ ዝብሎ ወፍርን ኣብዚ ኣረጋጊጸዮ ዝብሎ ዓወታትን ኣመልኪቱ እውን ብዙሕ ክነብሕ ይስማዕ እዩ። ብውድብ ሕቡራት ሃገራት ዝወጹ መደባት ሸቶታት ሚልዮንየም ካብ ዘዐወቱ መንግስታት ሓደ እየ። ምስክረይ ድማ ተወካሊት UNDP ማለት ፕሮግራም ልምዓት ውድብ ሕቡራት ሃገራት ኣብ ኤርትራ እዩ እናበለ ይውጭጭ ኣሎ። እቲ ፕሮፓጋንዳዊ ወፍሪ ግን ምስ ኣብ ባይታ ዘሎ ሓቂ ዝቃደ ኣይኮነን። ዜጋታት ብሓፈሻ፣ ኣዴታትን ህጻናትን ከኣ ብፍላይ፣ ካብ መጥቃዕቲ ተመሓላለፍትን ዘይተመሓላለፍትን ሕማማት ነጻ ክኾኑን ዘይክኾኑን፣ መጀመርያ ሃገር ከደን ውሑስ ሰላም ክረጋገጽ ኣለዎ። ሕግን ሕጋውነትን ብሓሳብን ብተግባርን ልዕልና ክረክብ ኣለዎ። እንተወሓደ፣ ዲሞክራስን ዲሞክራስያዊ ትካላዊ ኣሰራርሓን ክስረት ኣለዎ። ህዝቢ ብዝተፈጥረ ሰላም፣ ልዕልና ግዝኣተ ሕጊ ዲሞክራሲን ተሓታትነት ዘለዎ ዲሞክራስያዊ ትካላትን ክዓግብ ኣለዎ። ካብ ሰበ ስልጣን መንግስቲ ዝፈርሕ ዘይኮነስ፣ ሕግን ስርዓትን ተኸቲሉ ንመሰሉ ብወግዒ ዝከራኸር፣ ንመንግስትነትን ኣካላት መንግስትን ዝቆጻጸር ክኸውን ኣለዎ። ጃንዳ ህግደፍ ኣብ ምድሪ ኤርትራ በተሓሳስባን ብተግባርን ኣረጋጊጽዎ ዘሎ ልዕልነት ግን ኣጥሚኻን ኣድኪኻን ግዛእ ዝብል እዩ። ጽልእን ኲናትን ፈጢርካ፣ ሓድነት ዘሪግካ፣ ሕድሕድ ምትእምማን ኣጥፊእካ፣ ፈላሊኻ ዕድመ ስልጣንካ ኣናውሕ ዝብል ድሑርን ኣዕናውን ፖሊሲ እዩ። ኣብ ከምዚ ኩነታት ድማ፣ ጥዕና ዜጋታት ብሓፈሻ፣ ኣዴታትን ህጻናትን ከኣ ብፍላይ ክሕሎ ዝሕሰብ ኣይኮነን። ኣልቦ ሰብ ኣብ ዝተርፋ ዘለዋ ዓድታትን ከተማታትን ኤርትራ፣ ኣብ ክንክን ጥዕና ውድብ ሕቡራት ሃገራት ዘቐመጦም ሸቶታት ሚልዮንየም ኣዕዊተ ኢሉ ክጀሃር ሕጫጨ እምበር ካልእ ክኸውን ኣይከኣልን። ሰላምን ዲሞክራስን ዘየስፈነ ስርዓት፣ ጥዕና ዜጋታት ዝሕለወሉ ፖሊሲ ቀሪጹ ከተግብር ፈጺሙ ዝሕሰብ ኣይኮነን። ስማዊ ስርዓት ኣዕዊተየ ኢሉ ካብ ዝጀሃረሎም ሓደ ምቕናስ ሞት ኣዴታትን ህጻናትን ዝብል እዩ። ህጻናት ካብ ክልተ መጻመዲ እዮም ዝፈርዩ። ብምድግጋፍን ክንክንን ክልተ ወለዲ ድማ እዮም ዘድልዮም መግቢ፣ ክዳን፣ ትምህርቲ፣ ሕክምና፣ ፍቕሪ ረኺቦም ብኣካልን ብስነ ልቦናን ብቑዓት ኮይኖም ዝዓብዩ። ኣብ ኤርትራ ሎሚ ነፍሲ ወከፍ ዜጋ ባዕሉ ህይወቱ ዝመርሓሉ፣ ሰብ ቃል ኪዳን ኪዳኖም ኣጽኒዖም ብቐረባ ሓቢሮም ዝነብሩሉ ኩነታት የለን። ኣቦ ኣብ ገለ ግዜ ድማ ኣቦን ኣደን ንነዊሕ ዓመታት ከይተራኸቡ፣ ሃገራዊ ኣገልግሎት ኣብ ዝተሰየመ ባርነታዊ ኣገልግሎታት ብጅሆ ተታሒዞም ዝነብሩሉ ህይወት እዩ ዘሎ። ህይወቶም ዝመርሕሉ ቁጠባዊ እቶት የብሎምን። ኣጋጣሚታት ረኺቦም ክሰርሑ እንተደለዩ እውን ስራሕ የለን። ኣብ ፖለቲካዊ፣ ቁጠባውን ማሕበራውን ዓዘቕቲ ዝነብሩ ዘለዉ ብሄራትን ብሄረሰባትን ህዝብታት ኤርትራ ጥዕናዊ ክንክን ይግበረሎም ኣሎ። ሳላ መንግስቲ ዝገብሮ ዘሎ ክንክን ሞት ቀኒሶም፣ በዓል እከለ መስኪሮም እናበልካ ምህውታት፣ በቶም ኣላይ ኣልቦ ኣብ ጎረባብቲ ሃገራት ኣብ ዝተደኮና መዓስከር ስደተኛታት ዝነብሩን ኣደዳ ዝተፈላለዩ ሕማማት ኮይኖም ዝሳቐዩ ዘለዉ ኣብ ጎደናታት ኤውሮጳ ተደርብዮም፣ ገለ ድማ ኣበይ ከም ዝኣተዉ፣ መን ከም ዝወሰዶም ደሃይ ዘይብሎም ዝጠፍኡ ህጻናት፣ ከምኡ እውን ካብ ሰበ ስልጣን ህግደፍ ጀሚርካ ብዝተፈላለዩ ገበነኛታት ብጾታዊ ዓመጽ ዝተጠቕዓን ብሕማምን ዘይተደልዩ ጥንስን ኣእምሮአን ዝተናወጻን ክሳብ ምስ ዕትብቱ ዘይተበትከ ህጻን ኣብ ባሕሪ ከንሳፍፋ ዝተራእያ ኣዴታትን ብጭብጢ ይስማዕ እዩ። ብኸመይ በየናይ ፖሊሲ? ሓያል ሰብ መድሃኒት ንዝብል ሕቶ ግን ጭቡጥ መልሲ የብሉን። ብሓቂ ቅኑዕ ህዝባዊ ጥዕና ዘድሊ ሓይሊ ሰብን መሳለጥያን ኣብ ዘለወሉ ጣንጡ መሊአን እንተዘይጠፍኣ እውን ንምቕናስ ይከኣል እዩ። ሃገራዊ ሰላም፣ ቅኑዕ ፖሊሲ፣ ሓይሊ ሰብ፣ መሳለጥያን ኣብ ዘይብሉ ግን ኣይኮነን ከጥፍእ ክትቅንስ ኣይከኣልን። ስለዚ ኸኣ ውጽኢት ማሕበራዊ ኣገልግሎት ኣብ ህዝብን ኣብ ባይታን እምበር ኣብ ንፋስ ኣይንበብን። ህግደፍ ገበርኩ ዝብሎ ዘሎ ኸኣ ብእዝኒ ዝስማዕ ደኣ እምበር ኣብ ባይታ ብዓይኒ ዝረአ ኣዴታትን ህጻናትን ካብ ሞት ዝተርፍሉ ወፍሪ የለን። ካብ መጽሔት ህዝባዊ ዲሞክራሲያዊ ወግዓዊት ልሳን ደግሓኤ ጥቅምቲ 2016 ሕታም 14 ዝተወስደ ድምጺ ሰላምን ዲሞክራስን ኤርትራ። ክቡራትን ክቡራንን ሰማዕትና፣ ንሎሚ ሰሉስ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ዝመጽእ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።